ሰላም አምላክ መሳኻትኩም ይኹን ብሽም ጎይታና መድሓኒና ኢየሱስ ክርስቶስ ካብ መበል 88 መዝሙር ከንብብ ወእግዚአብሔር አምላክ መድሓነይ ኣብ ቅድሜኻ ይብፅሕ እዝንኻ ናብ ዓወተይ ኣድነን ነፍሰይ መከራ ፀጊባ እያ እሞ ህይወተይ ናብ ሲኦል ቀሪባ ኣላ ምስቶም ናብ ጉድጓድ ዝወርዱ ተቆፂረ ሓይሊ ከም ዘይብሉ ሰብኣይ እየ ከምቶም ድሕሪዚ ዘይትዝክሮም ካብ ኢልካ ተቆርፁ ኣብ ጉድጓድ እውን ዝድቅሱ ቁቱላት ኣብ ማእከል ምውታት ተደርቤኹ ኣብ ዓሚቕ ጉድጓድ ኣብ ፀልማት ኣብ ማዕሙቕ ኣንበርካኒ ቁጣዕኻ ይኸብደኒ ኣሎ ብኩሉ ማዕበላትካ ፀቒጥካኒ ንመሓዙተይ ካባይ ኣርሕቕካ በኣታቶም ፍንፉን ገበርካኒ ተዓፅየ ምውፃእ እውን ስኢነ ኣለኹ ኣዒንተይ ብስቃይ ስልምታ ኣለዋ ወእግዚአብሔር ኩሉ መዓልቲ ናባኻ ኣእዊ ኣእዳዊ ናባኻ ዝርግሕ ኣለኹ ንሞታት ዶ ተኣምራት ትገብረሎም ኢኻ ዝሞቱስ ተንሲኦም ዶ የመስጉኑኻ እዮም ኣብ መቓብር ከሳህልኻ ኣብ ቦታ ጥፍኣት እውን እምነትካ ዶ ይንገር እዩ ተኣምራትካ ዶ ኣብ ፀልማት ጽድቅኻ እውን ኣብ ምድሪ ምርሳዕ ይፍለጥ እዩ ጎይታዬ ኣነ ግና ናባኻ ኣእዊ ኣለኹ ጸሎተይ ድማ ኣንጊሁ ይቃባበለካ ኣሎ ጎይታዬ ስለምንታይ ንነፍሰይ እትድርያ ንምንታይሲ ገጽካ ትኽውለለይ ኣለኻ ካብ ንእስነተይ ጀሚረ ሽጉርን ውፅዑን እየ ፍርሃትካ ተሰኪመስ ተስፋ እቆርፅ ኣለኹ ሓዊ ቁጣዕኻ ብልዕለይ ሓሊፉ ስምባድካ ኣጥፊኡኒ ሙሉእ መዓልቲ ከም ማይ ከቢቦምኒ ሓቢሮም ኣብ ዙርያይ ኣለዉ ንፈታውን ዓርክን ካባይ ኣርሕቕካዮም መሓዛይ ፀልማት እዩ እግዚአብሔር ስለቃልካ ክብርን ምስጋናን ንዓኻ ይኹን ብሽም ኢየሱስ ክርስቶስ እግዚአብሔር አምላክ ነቶም ጨኒቆም ተስፋ ዝቆረፁ ፈጢንካ ትረድኦም ንስኻ በዓል ዓብይ ሳህሊ በዓል ዓብይ ምሕረት ንኹራ ዶንጋይ ንእከይ ተተሓሲኻ እሞ ጎይታ ንኩሉ ዝተጨነቐ ዝተሸገረ ክትበፅሖ ነቶም ኣብ ፀልማት ዘለዉ ከዓ እግዚአብሔር ናብ ብርሃን ከተምፅኦም እግዚአብሔር አምላክ ኣቦ ብዝተፈላለየ ምክንያት ኣብ ሽግር ዘለዉ እግዚአብሔር ንስኻ ፈጢንካ ርድኣዮም ብሽም ኢየሱስ ክርስቶስ አሜን። ጎይታ መዓልትና ባርኽ ስለ ኩሉ ነገር ክብሪ ምስጋና ውዳሴ ኣምልኾ ተጠቕሊሉ ናባኻ ይብፃሕ ሃሌሉያ ኢየሱስ ክርስቶስ ጎይታ እዩ ናብቲ ጀማርን ደምዳምን እምነትና ኢየሱስ ክርስቶስ ናብኡ ንጠምት አሜን ሃሌሉያ